زي أقولت تلفزيون إيرترايو زي خبركم تعذبتنا كم تمسيوم بقطعة هاجرنا لك ساعة شعات آخيلون لهم سنة بشديش سنة استدالو هاجران زيادات حيزلكم قريبا لهم نمكتالكم بخبر زعد من صوم صنح ميكائيل حرقو فلما كن بكنت وتاتو فيلم ሚኒስትሪ ጥዕና ለበዳ ኮቪድ-19 ቻዕተን ምክታዝ ወጹ ቅጥዕታት ብጥብቂ ክትግበሩ ዝጽውዕ መምርሒ አውፅዩ ስነ ስርዓት ቀብር አምባሳደር አራያ ደስታ ኣብ መካነ መቃብር ሓርበኛታት አስመራ ተፈጽሙ ኣብ ከተማ ከረን ብልዕሊ 14 ሚልዮን ኣፋ ሓድሽ መስመር ጽሩይ ማይ ተዋዲዱ ኣብ ዜናታት ወጻኢ ቡርኪና ፋሶ ዝተፈጸመ መጥቃዕቲ ብውሕዱ 132 ሰላማዊ ሰባት ተዋዲዶም መንግስት ናይጄሪያን ገዳ ትዊተር ኣብ ልዕሊ ዝጥሕሱ ዋላይ ሕጋዊ ስጉምቲ ከም ዝወሰዳ ጠንቂቑ ኣብ ኢራቅ ኣብ ልዕሊ ማዓስከር ኣሜሪካ ዝዘንብያ ሰብ ኣልቦ ነፈርቲ ብፀረ ናይ ኣየር መጥቃዕቲ ኣሜሪካ ተወቂዓ ዝርዝር ዜና ሚኒስትሪ ጥዕና ከም ቅፅልታ ናይቲ ለበዳ ኮሮና ቫይረስ ንምክልኻልን ንምግታእን ከውፅኦ ዝፀንሐ መምርሒታት ክተሓሱ ዝረኣዩ ዘለዉ ቅጥዕታት ብጥብቅን ብምልኣትን ክኽበሩን ክትግበሩን ዝፅውዕ መምርሒ ኣውፂሎ ሙሉእ ትሕዝቱ ብመልክዕ ፀብጻብ ተዳልዩሎ ኤፍሬም ግደ ከቕርቦ እዩ መምርሒ ሚኒስትሪ ጥዕና ለበዳ ኮቪድ-19 ንምግታእ ተሪርን ሰፊሕን ናይ ምክልኻል ስጉምቲ ብኣግኡን ንእተናውሐ እዋንን ሳላስ ተወስደ ኣብ ሃገርና ክሳብ ሕጂ ዝርግሐ ናይቲ ቫይረስ ብኹሉ ዓለማዊ ይኹን ዞባዊ መዐቀኒታት ኣዝዩ ትሑት ክኸውን ህዝብና ካብ መቕዘፍቲ ክድሕን ኣብ ኣገልግሎት ሕክምና ዝፍጠር ጸቕጢ ድማ ክፋቆስ ተኻኢሉ እዩ ኣብ ተመክሮ ዝተፈላለየ ሃገራት ከም ተረኣየውን እተን ኣቐዲመን ተሪር ስጉምትታት ዝወሰዳ ሃገራት ነቲ ለበዳ ኣብ ዝተሓተ ደረጃ ከዓግትኦ ክኢለን እየን እንተኾነ ኣብዚ እውን በቲ ቀዳማይ ውፅኢት ብመጠኑ ተዛንየን ናይ ምፍኻስ ስጉምትታት ኣብ ዝወሰዳሉ እዋን ጸኒዖም ዝጸንሑ ናይ ምክልኻል ቅጥዕታት ኣዝዮም ኣብ እተበረዝሉ ኩነታት ቁልጡፍን ሰፊሕን ዝርግሐት ለበዳ ኣጋጢሙ እዮም ብፍላይ ኣብ ማእከላይ ምብራቕን ኤስያን ከም ናይ ቪየትናምን ህንድን ተመክሮታት ነዚ ሓቂ እዚ ዘጉልሕ እዮም ኣብ ሃገርና እውን ምስ ምፍኻስን ምልዓልን ኣብ ግብሪ ውዒሉ ዝጸንሐ መምርሒታት ዜጋታትን ትካላትን መምርሒታት ምክልኻል ኮሮና ሸለል ክብልዎን ክጥሕስዎን ስለ ዝተራእዩ ዘሰክፍ ኩነታት ይፍጠር ከም ዘሎ ዕለታዊ ብማዕከናት ዜና ዘቕርብ ዘሎ ጸብጻባት የመልክት ኣሎ ንምብዛሕ መልከፍቲ ጠንቂ ካብ ዝኾኑ ምኽንያታት ሓደን ቀንድን ጻዕቂ ምትእኽኻብ ናይ ሰባት ኣብ ዝተፈላለየ ማሕበራዊ ኣጋጣሚታት እዮም ኣብ ዝሓለፈ ሳምንቲ ኣብ መርዓ ቀብሪ ሓዘንን ካልኦት ማሕበራዊ ኣጋጣሚታት ጥምቀት ጸበል ወዘተ ዝርአ ዘሎ ካብ ቀይዲ ዝወፀ ጻዕቂ ዝበዝሖን ንዳርጋ ኩሉ ቅጥዕታት መከላኸሊ ዝጥሕስን ኣገባባት ኣዝዩ ዘተሓሳስብን ሓደገኛን እዮም ካብ መጀመርቱ እውን እተወስዱ ናይ ምፍኻስ ስጉምትታት ነዚ ክፋል እዚ ከም ዘይምልከቱን ኣብ ዝፍጸሙሉ እዋን ድማ ብቁርጡ ቁፅሪ ተሳታፍነት ሙሉእ ትግባራዊ ሕጋጋት ምክልኻልን ክኾኑ ከም ዘለዎም ተሓቢሩ ነይሩ እዩ እዚ ስለ ዘይተተግበረ ድማ ካብ ሎሚ ጀሚሩ ኩሎም ንእዋኑ ክውንዘፉ ዘይክእሉ ማሕበራዊ ኣጋጣሚታት ብኣዝዩ ውሕድ ቁፅሪ ማለት ኣብ መርዓን ቀብርን ዝበዝሐ ቁፅሪ ብሱታፌ ናይ 40 ሰባት ይካየዱ ዳስ ምስራሕ ኮነ ኣዳራሻት ምጥቃም ወይ ምክራይ ኩልኩል እዩ ካልኦት ማሕበራዊ ጽምብላት ብሓፈሽኡ ክውንዘፉ እዚ ኣብ ዘይኮነሉ እዋን ድማ ካብ 10 ብዘይበዝሑ ተሳተፍቲ ክካየዱ የድሊ ኣብ ኣብያተ እምነት ዝግበር ስነ ስርዓት እውን ብቁርጡ ተሳትፎን ነቲ ናይ ምክልኻል ቅጥዕታት ብምልኣት ብዘተግብር ኣገባብ ክፍጸም ይግባእ ግድን ኣድላይን ተዘይኮይኑ ኣኼባታት ኣካላት መንግስትን ካልኦትን ፍቑድ ኣይኮነን ኣብ ኩለን መንግስታውን ህዝባውን ትካላት ግድን ክካየድ ዘለዎ ርክባትን ኣኼባታትን እንተሎ ብኣዝዩ ቁርጡ ተሳትፎ ኣካላዊ ምርሓቕን ጽሬትን ብዘማልአ ኣገባብ ክኸውን ይግባእ ኣብ ኩሉ ንጥፈታት ኣብ ከተማታት ይኹን ገጠራት ማስክ ምጥቃም ግዴታ እዩ ኣካላዊ ምርሓቕ ከምኡውን
ጽሬት ኣዳውን ምምካን ኣቑሑን ከኣ ብጥብቂ ክዝውተር ይግባእ ኣብ ወሃብቲ ገልግሎት ትካላት ከም ባንክታት ትካላት ጥዕና ናይ ንግድ ትካላትን ማእከላትን ካፌታት ኣብያተ ምግብን መስተን መዘናግዒ ማእከላት ወዘተ ኣካላዊ ርሕቐት ምሕላውን መነጻጽሂ ምጥቃምን ግዴታ እዩ ናይ ጽዕነት መካይን ህዝቢ ኮጓዓዛ ብጥብቂ ኩልኩል እዩ ግድን እንተዘይኮይኑ ድማ ካብ ዞባ ናብ ዞባ ዝግበር ምንቅስቓስ ሰባት ክውሕድ ይሕተት ጥዕናን ድሕነትን ልዕሊ ኩሉ ዝስራዕ ብምዃኑ ነዚ ሕጋጋት እዚ ኣብ ልዕሊ ዝጥሕሱ ወገናት ተሪር መቕጻዕቲ ክብየን ኣብ ልዕሊተን ቅጥዕታት ዘይኽብራ ትካላት ድማ ናይ ምዕጻው ስጉምቲ ክውሰድ ምዃኑ ደጊምና ንሕብር ሚኒስትር ጥዕና 6 ሰነ 2021 ናብ ካል ዜና ምስንሰግር ዜና መስዋዕቲ ኣምባሳደር ኤርትራ ብሽወደን ውድብ ሕብራት ሃገራትን ቋሚ ልኡኽ ሃገር ኤርትራ ኣብ ሕብረት ኣፍሪካን ኮይኑ ዘገልገለ ኣምባሳደር ኣርኣያ ደስታ ብዝሓደሩ ሕማም ብ27 ግንቦት ኣብ ካናዳ ተሰውዩ ስነ ስርዓት ቀብሩ ድማ ሎሚ ኣብ ኣስመራ ተፈጺሙሎ ብዛዕባ ዝተዳለወ ጸብጻብ ኣርሴማ ኣስመሮም ከተቕርቡ ስነ ስርዓት ቀብሪ ቀዋሚ ልኡኽ ሃገር ኤርትራ ብሕብረት ኣፍሪካ ኣምባሳደር ኣርኣያ ደስታ ሎሚ 6 ሰነ ፍርቂ መዓልቲ ላዕለዎት ሰመዚ መንግስትን ግንባርን ኣብ ዝተረኽብሉ ኣብ መካነ መቓብር ሓርበኛታት ኣስመራ ተፈጺሞም ኣብ 1981 ኣብ ህዝባዊ ግንባር ሓርነት ኤርትራ ዝተሰለፈ ሓርበኛ ኣምባሳደር ኣርኣያ ደስታ ኣብ ወፃኢ ኮይኑ ክሰርሕ ስለ ዝተመደበ ካብ 1986 ወኪል ማሕበር ረድኤት ኤርትራ ማለት ኤራ ኣብ ኦታዋ ካናዳ ኮይኑ ክሳብ 1991 ብሞያኡን ብቕዓቱን ንሃገርን ህዝብን ዓብ ስራሕ ዘበርከተ ሓርበኛ እዩ ኣምባሳደር ኣርኣያ ድሕሪ ናጽነት ኣብ ክፍሊ ጉዳያት ወጻኢ ስለ ዝተመደበ ክሳብ 1994 ኣብ ካናዳ ብደረጃ ቀዳማይ ጸሓፊ ቆንስል ኮይኑ ኣብ ዲፕሎማስያዊ ስራሕ ነጢፎም ብድሕሪዚ ክሳብ 2001 ኣብ ቤጂንግ ቻይና ብደረጃ ዲፕሎማስያዊ ኣማኻሪ ካብ 2001 ክሳብ 2005 ኣምባሳደር ኤርትራ ኣብ ሽወደን ከምኡውን ተንቀሳቓሲ ኣምባሳደር ኣብ ዞባ ኖርዲክ ብድሕሪዚ ክሳብ 2013 ቀዋሚ ልኡኽ ሃገር ኤርትራ ኣብ ሕቡራት ሃገራት ካብ 2013 ክሳብ ግዜ መስዋዕቱ ድማ ቀዋሚ ልኡኽ ሃገር ኤርትራ ኣብ ሕብረት ኣፍሪካ ኮይኑ ብቕንዕናን ትግሃትን ዘገልገለ ህርኩት ተቓላሳይን ምኩር ዲፕሎማስኛን እዩ ስዋ ኣምባሳደር ኣርኣያ ደስታ በዓል ሓዳርን ኣቦ 5 ውሉዳትን እዩ ሚኒስትሪ ጉዳያት ወጻኢ ብመስዋዕቲ ገዲምን ውፉይን ተጋዳላይ ኣምባሳደር ኣርኣያ ደስታ ዝተሰምዖ መሪር ሓዘን እናገለጸ ንስድራ ቤቱን መቓልስቱን ጽንዓት ይሃብኩም ይብል ቀዋሚ ልኡኽ ሃገር ኤርትራ ኣብ ሕብረት ኣፍሪካ ኣምባሳደር ኣርኣያ ደስታ ብዝሓደሩ ሕማም ኣብ ኤርትራን ካናዳን ሕክምናዊ ክትትል ክግበረሉ ድሕሪ ምጽናሕ ብ27 ግንቦት እዩ ኣብ መበል 76 ዓመት ዕድሜኡ ተሰዊኡ ኣብ ከተማ ከረን ክረት ጸንሐ ሕጽረት ቀረብ ዝተማይኑ ምፍታሕ ክካየድ ብጸንሐ ጻዕሪ ብልዕሊ 14 ሚልዮን ናፋ ክዋደድ ናይ ጸንሐ ፕሮጀክት ቀዳማይ ገጽ ተዛዚሙ ኣገልግሎት ክህብ ጀሚሩ ወኪል ሪና ተስፋ ሚካኤል ገብሬስ ንዘዳለው ጸብጻብ ኤርሚያስ ገብረ ልዑል ከቕርቦ እዩ ኣብ ከተማ ከረን ጸንሐ ሕጽረት ዝተማይነ ምቅላል ብልዕሊ 14 ሚልዮን ናቕፋ ብፕሮጀክት ዓዳህሎ ናይ ዝሰላሰል ዘሎ ሓድሽ መስመር ጽሩይ ማይ ቀዳማይ ገጽ ብሓደ ሰነ ተመሪቑ እቲ ብውሁድ ስራሕ ምምሕዳር ዞባ ክኢላታት ፕሮጀክት ዓዳህሎ ኣባላት ሓይልታት ምክልኻልን ህዝብን ብማሽነሪታት ዝተሰላሰለ ፕሮጀክት ንልዕሊ 22 ኪሎ ሜትር ዝተዘርግሐ ሻምብቆታት 3000 በርሚል ማይ ክሕዝ ዝኽእል 4 ዓበይቲ ኣጋንእ ዲናሞታትን ካልእን የጠቓልል እቲ ኣብ ወርሒ ሰነ 2020 ዝተጀመረ ስራሕ ብኣድማዕነት ክትግበር ምኻሉ ንውሽጣዊ ናይ ምግባር ዓቕሚ ዘነጽር ምዃኑ ዝሓበረ ሓላፊ ፕሮጀክት ማይ ዓዳህሎ ኣቶ ሽሻይ ተስፋይ ብፍላይ ኣባላት ሓይልታት ምክልኻል ንዘረኣይዎ ተወፋይነት ሞጊሱ ቀዳማይ ገጽ ፕሮጀክት ማይ ከተማ ከረን ካብ ዳዕሪት ኣብ ፎርቶ ናብ ዝርከብ መኸዘኒ ኣጋንእ ተዋሂሉ ብስሕበት ዝከፋፈል ኮይኑ ዘድሊ ታሕቲ ቅርጺ ስለ ዝተዋደደሉ ድሮ ኣገልግሎት ክህብ ጀሚሩሎ ሓላፊ ጨንፈር ቀረብ ማይ ከተማ ከረን ኣቶ ኣብርሃ ግርማጽዮን ብግድዩ ከተማ ከረን ብብዝሒ ነበርትን ስፍሓትን እናዓበየት ትኸይድ ብምህላዋ ምዝዛም ቀዳማይ ገጽ ናይቲ ፕሮጀክት ኣብ ስርሖምን ምቅላል ጸገም ነበርትን ዓባ በርክቶ ከም ዘለዎ ብምጥቃስ ድሮ ቅድሚ ሕጂ መስመራት ኣብ ዘይነበሮ ከባቢታት ንልዕሊ 300 ዓማዊል ኣብ ኣባይቶም ቆጸርቲ ከም እተዓደሎምን እቲ መስርሕ ምዕዳል ቀጻለ ምዃኑን ሓቢሩ ኣቶ ኣብርሃ ኣብ መወዳእታ ነበርቲ ኣብ ምዕዋት ናይቲ ፕሮጀክት ንዘረኣይዎ ተሳትፎን ምድጋፍን ብምጓስ ውሕሉል ኣጠቓማይ ከዘውትሩ ተላብዩ
ጨንፈር ምስርዕዮን ማሕበራዊ ድሕነትን ዞባ ማእከል ንሸሞንታ ዋርሕ ብሓፈሻዊ ጥበብ ጽባቕ ዘሰልጠና ንዓሰርተ ሸውዓተ ዓሌት ስድራ ደቂ ኣንስትዮ ነበርቲኑ ዞባታት ኣኽርያን ኣባሻወል ብ5 ሰነ ተመሪቐን ኣብቲ ስነ ስርዓት ሓላፊ ማሕበራዊ ድሕነት ኣቶ ቴድሮስ ፍሳሐ ኣብ ዘስምዑ ቃል ሰልጠንቲ ብዝቐሰሞ ሞያ ጥበብን ጽባቕ ጸጉርን ኣካላትን ከምኡውን ዝተገብረለን ናይ ናውቲ ደገፍ ምንጪ ቁጠባዊ እቶትን ብምውሓስ መነባብሮን ከመሓይሻ ኣበርቲዐን ክሰርሓ ኣዘኻኺሩ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደ ገርግሽን ሓላፊት ጨንፈር ምስርዕዮን ማሕበራዊ ድሕነትን ዞባ ማእከል ወይዘሮ ጅምዓ ኢብራሂም ድማ ተመረቕቲ ንዝቐሰሞ ስልጠና ብስራሕ ከማዕብልኦን ናብ ካልኦት መዛንኦን ከመሓላልፍኦን ተላቢዖም ወኪል ተመረቕቲ ብጊድያ እቲ ስልጠና ዕላምኡ ንክወቅዕ ንመስርሒ ዝኸውን ቦታ ኣብ ምርካብ ምትሕባር ምምሕዳራትን ካልኦት ኣካላትን ከይፍለየን ኣዘኻኺራ ኣብ መወዳእታ ተመረቕቲ ወረቐት ምስክር ከምኡውን ከበግሰን ዝኽእል ናውቲ ስራሕን ተዓዲለን ክቡራት ተዓዘብቲ ድሕሪ ዛ መሰጋገሪ ናጉራዊ ዜናታት ሒዘ ክምለሰኩም እየ ምክታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪኦም ትከታተሉ ዘለዎም ክቡራት ተዓዘብቲ ስለምክታልኩም ኣዝና ኢና ነመስግን ዜና ወጻኢ ኣብ ሰሜናዊ ቡርኪና ፋሶ ዛጊድ መንነቶም ዘይተነፀረ ዕጡቓት ኣብ ልዕሊ ሓንቲ ዓዲ ዝፈጸሞ መጥቃዕቲ ብውሕዱ 132 ሰላማውያን ሰባት ከም ተቐትሉ ተቓሊሑ እቲ ብ5 ሰነ ለይቲ ዝተፈጸመ መጥቃዕቲ ሓያሎ መንበሪ ኣባይቲ ማእከላት ዕዳጋን ካልእ ትሕተ ቅርጽን ከም ተቓጸለ ተሓቢሩ ሰመዚ ጸጥታ ቡርኪና ፋሶ ንፈጸምቲ ንምህዳን ወታደራዊ ወፍሪ ተበጊሱ ከም ዘለዎም ኣፍሊጦም ዘለዉ ዋና ጸሓፊ ሕቡራት ሃገራት አንቶኒዮ ጉተሬሽ ዝርከቦም መራሕቲ ሃገራትን ኣህጉራውያን ውድባትን ነቲ መጥቃዕቲ ኣረሜናዊ ክብሉ ብምኹናን ሃገራት ምዕራብ ኣፍሪቃ አንጻር ሽበራውያን ኣብ ዘካየድኦ ቃልሲ ዝግበር ደገፍ ክሕይል ጸዊዖም ኣለዉ መንግስቲ ቡርኪና ፋሶ ዛይዱን ዘሎ ሽበራዊ መጥቃዕታት ንምብዳእ ኣብ ዝሓለፈ ወርሒ ግንቦት ኣብቲ በዓሉታት ዝተጸሎ ሰሜናውን ምብራቓውን ሸነኽቲ ሃገር መጠነ ሰፊሕ ወታደራዊ ወፍሪ እኳ እንተበገሰ ዛጊድ ዝተጎናጸፉ ዓወት ከምዘየለዩ ዝሕበር ብ4 ሰነ ኣስታት 150 ኪሎ ሜትር ካብዚ ትማሊ መጥቃዕቲ ዝተፈጸመሉ ከባቢ ርሒቓ ኣብ ትርከብ ዓዲ ብዝተፈጸመ መጥቃዕቲ ብውሕዱ 14 ሰባት ከም ተቐትሉ ተገሊጹ ነይሩ እዩ ብተመሳሳሊ ኣብ ዝሓለፈ ወርሒ ግንቦት ኣብ ምብራቓዊ ሸነኽ ቡርኪና ፋሶ ዝተፈጸመ ተመሳሳሊ መጥቃዕቲ ብውሕዱ 30 ሰባት ከም ተቐትሉ ኣብ ጊዜኡ ተቓሊሑ እዩ ኣብ ምዕራብ ኣፍሪቃ ዝንቀሳቐሱ ሽበራውያን ደይመደይልካ ኣብ ልዕሊ ሰላማውያን ሰባት ብዝፍጽሞ መጥቃዕታት ከምኡውን ዝምታን ጭውያን ጸጥታቲ ዞባ ብኸቢድ በዓሉታ ተጸልዩ ከም ዝርከብ ይሕበር ፈረንሳ ኣሜሪካን ካልኦት ሃገራት ምዕራብን ነቲ ሽበራዊ ምንቅስቓሳት ኣብ ምብዳህ ዝደጋገፉ ኣባላት ሰራዊትን ሰብ ኣልቦ ነፈርትን ኣብቲ ዞባ ዋፊረን እኳ እንተለዋ ዛጊድ ዝጥቀስ ኣበርክቶ ከም ዘይተረኽቦ እዩ ዝግለጽ መንግስቲ ናይጄርያ ብ4 ሰነ ኣብ ልዕሊ ኣገልግሎት ማሕበራዊ መራኸቢታት ትዊተር ዝወሰዶ ናይ ምውንዛፍ ስጉምቲ ኣብ ልዕሊ ዝጥሕሱ ኣድላይ ዝበሉ ሕጋዊ ስጉምቲ ከም ዝወስድ ብ5 ሰነ ዘውፅኦ መግለጺ ኣጠንቂቑ ሚኒስትሪ ፍትሒ ናይጄርያ ኣብ ዝሃቦ መግለጺ እቲ መጠንቀቕታ ንኹሎም ወገናት ከም ዝምልከት ብምንጻር ነቲ እገዳ ኣብ ልዕሊ ዝጠሓሰ ውልቀ ሰብ ይኹን ትካል ሕጋዊ ስጉምቲ ከም ዝውሰድ ኣፍሊጡ መንግስቲ ነቲ ስጉምቲ ዝወሰደ ፕሬዚደንት ሃገር መሐመዱ ቡሃሪ ኣብ ናይ ትዊተር ገጻቱ ዘስፈሮ ትሕዝቶ ከም ተሰረዘ ድሕሪ ምግላጹ እኳ እንተኾነ እቲ ስጉምቲ ካልእ ድፊት ክህልዎ ከም ዝኽእል እዩ ኣነጺሩ መንግስቲ ናይጄርያ ማሕበራዊ መራኸቢታት ትዊተር ናይ ጽልእን ሓሶትን ሓበሬታ መንዝሒ ምዃኑ ብምጥቃስ ነቲ ናይ ምውንዛፍ ስጉምቲ ከም ዝወሰደ እዩ ኣፍሊጡ ማሕበራዊ መራኸቢታት ትዊተር ኣብ ውሽጣዊ ጉዳያትን ምትእትታው ክገብር ከም ዝፍትን ዝወቕሳ ብርክት ዝበለ ሃገራት ኣብ ዝተፈላለዩ እዋን ናይ ምውንዛፍ ወይ ድማ ናይ ምእጋድ ስጉምታት ከም ዝወስዳ ጸብጻባት ይሕብሩ ኣብ ምዕራባዊ ኢራቅ ኣብ ልዕሊ ዝርከብ መዓስከር ሓይሊ ኣየር ኣሜሪካ ዒን አልአሰድ ዝዝንብያ ክልተ ሰብ ኣልቦ ነፈርቲ ብሓይልታት ጸረ ኣየር ኣሜሪካ ተወቂዐን ከም ተሓምሽሻ ንመግለጺ ሰራዊት ኢራቅ ብምጥቃስ ማዕከና ዜና ሎም 6 ሰነ ኣቃሊሐን እተን ሰብ ኣልቦ ነፈርቲ ብመን ከም ተላእካ ዘነጽር ሓበሬታ እኳ እንተዘየለ ቅድሚ ወርሒ ኣብ ልዕሊ ኣብ ኢራቅ ዝርከብ ማዓስከራት ኣሜሪካ
ብሰብ ኣልቦ ነፈርቲ መጥቃዕቲ ከም ተፈጸመ ይዝከር። በሃል ወገን ናብ ሃገራዊ መዓርፎ ነፈርቲ ከተማ ባግዳድ ዝተተኮሰ ሮኬት ኣብ ሰማይ ከሎ ተሃሪሙ ከም ዝበርዓነ ሰራዊት ኢራቅ ኣፍሊጡ። እዚ ምዕባለታት እዚ ኣብ ኢራቅ እናዛየደን ዝመጽእ ዘሎ ንሰራዊት ኣሜሪካን ሓይልታት ጸጥታ ኢራቅን ኢላማ ዝገበረ መጥቃዕታት ዘጉልሕ ምዃኖም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። መንግስቲ ኢራቅ ኣብታ ሃገር ዝንቀሳቐሱ ጥሩፋት ጉጅለታት ብረቶም ከውርዱ እኳ ተደጋጋሚ ጻውዒት ክቐርብ እንተጸንሐ ዛጊድ ሰማዕ እዝኒ ኣይረኸበን ዘሎ። ኣሜሪካ እቲ ኣብ ልዕሊ ማዓስከራታት ዝግበር መጥቃዕትታት ብኢራን ብዝምወሉን ዝስልጡኑን ዕጡቓት ከም ዝፍጸም እያ እትኸስስ። ናይ መወዳእታ ዜና ኣሜሪካ ብ2029 ኣብ ኣገልግሎት መጓዓዝያ ህዝቢ ዝነጥፋ ልዕሊ ፍጥነት ድምፂ ዝውንጨፋ ነፈርቲ ክትውንን መደብ ከም ዘለዋ ኣፍሊጣ። እቲ ውጥን ንቡር ርሕቀት ንምሽፋን ንዝጠፊ ግዜ ብልዕሊ ፍርቂ ዘጉድል ብምዃኑ ኣብ ገስጋስ ኣገልግሎት መጓዓዝያ ኣየር ኣሜሪካ ተራኡ ልዑል ከም ዝኸውን ሰመዚ ሲቪል ኣቪዬሽን ተሃገር ኣሚቶም። ይኹን እምበር ልዕሊ ፍጥነት ድምፂ ዝውንጨፋ ነፈርቲ ልዑል መጠን ብከላ ኣየርን ድምፅን ስለ ዝገብራ እቲ ውጥን ንንጥፈታት ምግታእ ብከላ ዝጻረር ከይከውን ሓያሎ ወገናት ስጋቶም ይገልጹ ኣለዉ። ዋጋ ናይ ሓንቲ ልዕሊ ፍጥነት ድምፂ ትውንጨፍ ናይ መጓዓዝያ ነፋሪት ክሳብ $200 ሚልዮን ክበጽሕ ከም ዝኽእል ይእመት። ክቡራት ተዓዘብቲ ንሰዓት ዝተዳለወ ዜናዊ መሰናዶ ንምዛም ኣርስታት ዜና ብምድጋም ክሰናብተኩም። ሚኒስትሪ ጥዕና ለበዳ ኮቪድ-19 ንምግታዝ ዝወፁ ቅጥዕታት ብጥብቂ ክትግበሩ ዝፅውዕ መምርሒ ኣውፂኡ። ስነ ስርዓት ቀብሪ ኣምባሳደር ኣርኣያ ደስታ ብመካነ መቓብር ሓርበኛታት ኣስመራ ተፈጺሙ። ኣብ ከተማ ከረም ብልዕሊ 14 ሚልዮን ኣፋ ሓድሽ መስመር ጽሩይ ማይ ተዋዲዱ። ኣብ ዜናታት ወጻኢ ቡርኪና ፋሶ ብዝተፈጸመ መጥቃዕቲ ብውሕዱ 132 ሰላማዊ ሰባት ተቐቲሎም። መንግስቲ ናይጄርያ ንእገዳ ትዊተር ኣብ ልዕሊ ዝጥዕሱ ኣድላይ ሕጋዊ ስጉምቲ ከም ዝወሰዳ ጠንቂቖም። ኣብ ኢራቅ ኣብ ልዕሊ ማዕስከር ኣሜሪካ ዝዝንብያ ሰብ ኣልቦ ነፈርቲ ብፀረ ናይ ኣየር መጥቃዕቲ ኣሜሪካ ተወቂዕን። ክቡራት ተዓዘብቲ ዜና ኣብዚ ይፍጸም። ሰላም።